ትምህርቲ መሰረት ሰብኣዊ ምዕባለን ዕብየትን። ኣብዚ ቅንያት እዚ ትካላት ትምህርቲ ንክረምታዊ ዕረፍቲ ዝዕጸዋሉ፣ ኮሌጃትን ኣብያተ ትምህርቲ ስነ ኪነትን ብዝተፈላለየ ዓውድታት ንዓመታት ዘሰልጠንኦም ተምሃሮ ብምምራቕ ፍረ ጻዕረን ዝሓፍሳሉ ቅንያት እዩ። ለብዘበን ካብ ኩለን ኮሌጃት ሃገርና ኣስታት 3000 ተምሃሮ ብዲፕሎማ ቀዳማይን ካልኣይን ዲግሪ ክምረቑ ምዃኖም ጸብጻብ ላዕለዎት ትካላት ትምህርቲ የመልክት። ምስፋሕን ምምዕባልን ኣገልግሎት ትምህርቲ ንክልተ ቀንዲ ምኽንያታት ኣብ ልምዓታዊ ስትራቴጂ መንግስቲ ኤርትራ ቀዳምነት ዝተሰርዐ ሃገራዊ ዕማም እዩ። ብቐዳምነት ነፍሲ ወከፍ ዜጋ ፍልጠትን ሓበሬታን ክረክብ መሰረታዊ ሰብኣዊ መሰሉ ስለ ዝኾነ፣ ብኻልኣይ ደረጃ ድማ ኣብ ዘለናዮ ዘመን ትምህርቲ ንቁጠባውን ሰብኣውን ምዕባለ ግድነታዊ ቅድመ ኩነት ስለ ዝኾነ፣ መንግስቲ ኤርትራ ነዚ እምነት እዝን ዕላማን ምርኩስ ብምግባር ካብ ጽባሕ ሓርነት ጀሚሩ ኣገልግሎት ትምህርቲ ኣብ መላእ ሕብረተሰብ ብምዕሩይነት ብምብጻሕ ከቢድ ጻዕርን ገዚፍ ወፍርን ክገብር ጸኒሑ ኣሎ። ከም ውጽኢት ናይዚ ጻዕሪ እዚ ድማ ኣብ ዓመተ ትምህርቲ 1990/91 ብዝሒ ኣብያተ ትምህርቲ ቅድመ መባእታ፣ መባእታ፣ ማእከላይን ካልኣይን ደረጃ ከምኡውን ኣብያተ ትምህርቲ ስነ ኪነት 393 ዝነበረ 432.5 ሚእታዊት ወሰኽ ብምርኣይ ኣብዚ ሕጂ እዋን 1707 በጺሑ ይርከብ። ብኡ መጠን ድማ ኣብ ፈለማ ናጽነት ሱታፌ ተምሃሮ 168,000 ዝነበረ 386 ሚእታዊት ዕብየት ብምርኣይ ኣብዚ ዓመተ ትምህርቲ ልዕሊ 650,000 ምብጽሑ ጸብጻባት ሚኒስትሪ ትምህርቲ የመልክቱ። ብዝሒ መምህራን እውን ኣስታት 4500 ዝነበረ 333 ሚእታዊት ዕብየት ብምርኣይ ልዕሊ 15,000 በጺሑ ይርከብ። እዚ ኣሃዛት እዚ ኣብ ምርግጋጽ መሰረታዊ ትምህርቲ ኣተኪሩ ንዝተኻየደ ጻዕሪ ዘመልክት ኮይኑ፣ ኣገልግሎት ኮሌጃትን ኣብያተ ትምህርቲ ስነ ኪነትን ሃገራዊ ማእከል ሞያዊ ስልጠና ንምስፋሕ ዝተኻየደ ጻዕሪ ዝመጸ ለውጥን ዝተደለበ ዓቕምን ደሚርካ ምስ ዝረአ፣ ንገስጋስ ትግባረ ሃገራዊ ዕላማ ኣጉሊሑ ዘርኢ እዩ። ጸብጻብ ላዕለዎት ትካላት ትምህርቲ ከም ዘመልክቶ፣ ኮሌጃት ዳግም ካብ ዝውደባ ጀሚሩ ኣብዚ ዝሓለፈ 8 ዓመታት ኣስታት 26,000 መንእሰያት ብዝተፈላለየ ዓውደ ፍልጠት ክምረቑ ክኢሎም ኣለዉ። መንግስቲ ኤርትራ ኣገልግሎት ትምህርቲ ኣብ ምስፋሕ ከይተሓጽረ፣ ዝወሃብ ትምህርቲ ብዓይነቱ እናተመሓየሸ፣ ብዘመናዊ ቴክኖሎጂ እናተሰነየን እናማዕበለን ከም ዝኸይድ ንምግባር እውን ልዑል ጻዕሪ ከካይድ ጸኒሑ ኣሎ። ዓቕሚ ምስትምሃር ንምድራዕ፣ ካብ ደገ መምህራን ንምምጻእ ገዚፍ ናይ ወጻኢ ሸርፊ የፍስስ ኣሎ። ኣብ ርእሲ ስሩዕ ትምህርቲ እውን ካብ ዘመተ ምጥፋእ መሃይምነት ጀሚርካ ብዝተፈላለየ መልክዓት ኣስተምህሮ፣ ማሕበራዊ ንቕሓት፣ ሞያን ፍልጠትን ሕብረተሰብ ክብ ንምባል ዜጋታት ኣብ ስራሕ ዓለም ምስ ዝተዋፈሩ ብሓጸርትን ነዋሕትን ኮርሳት፣ ብማህደረ ትምህርትን ናይ ምልእኣኽ ትምህርትን ክእለቶምን ብቕዓቶምን ንምዕባይ ብቐጻሊ ዝስርሓሉ ዘሎ እዩ። ሱታፌ ደቂ ኣንስትዮን ካልኦት ኣገልግሎት ትምህርቲ ተሓሪምዎ ዝጸንሐ ክፋላት ሕብረተሰብን ንምድራኽ እውን ኣሕደርቲ ኣብያተ ትምህርቲ ብምምስራት ሱታፌ ኣብ መኣዲ ትምህርቲ ንምትብባዕ ሓያል ጻዕሪ ይካየድ ኣሎ። ፍሉይ ኣገልግሎት ትምህርቲ ዘድልዮም ስንኩላን ከም ዓይነ ስውራንን ጽሙማንን ድማ ምስ ኩነታቶም ዝኸይድ ኣገልግሎት ትምህርቲ ከም ዝረኽቡ ይግበር ኣሎ። ምስዚ ዘለናዮ ውሁብ ኩነታት ምዕሩይ ዕድላት ንምርግጋጽ ብምሕላን መንግስቲ ኤርትራ ዓብዪ ክፋል ካብ ሃገራዊ እቶት ንትምህርቲ እናመደበ ዜጋታት ኣብ ኩሉ ደረጃታት ኣገልግሎት ትምህርቲ ብናጻ ከም ዝረኽቡ እዩ ዝገብር ዘሎ። ኣብ ብዙሕ ከባቢታት ዓለም ግን ትምህርቲ ብኽፍሊት ዝርከብ ኣገልግሎት እዩ። ኣብ ገለ ሃገራት ምዕራብ ንኣብነት ሓደ ተምሃራይ ቀዳማይ ዲግሪ ክረክብ ብገምጋም 105,000 ዶላር ከም ዝውድእ ይፍለጥ። ብዛዕባ ህንጸት ሃገር ክንዛረብ እንከለና ብቐንዱ ብዛዕባ ህንጸት ሞያን ፍልጠትን ዝመልኽ ሰብ ኢና ንዛረብ። ምኽንያቱ ፍልጠትን ሞያን ከይዓጠቐ ነብሱ ከማዕብል ይኹን ሃገር ክሃንጽን ከልምዕን ዝኽእል የልቦን። ፍልጠትን ሞያን ድማ መሰረቱ ትምህርቲ እዩ። ብተወሳኺ ሓደ ካብ ዓበይቲ መለክዒታት ስልጡን ሕብረተሰብ ህላወ ምዕሩይ ዕድላት እዩ። ምኽንያቱ ብዘይ ኣፈላላይ ከባብን ማሕበራዊ ቦታን ንኹሉ ኣባል ሕብረተሰብ ምዕሩይ ዕድላት ከርሕው ዘይከኣለ ህዝቢ ወይ ሃገር ቅልጡፍ፣ ጥዑይን ፍትሓውን ምዕባለ ከረጋግጽ ተኽእሎ የብሉን። ንኹሉ ዜጋ ሰፊሕ ናይ ትምህርቲ ዕድላት ምኽፋት እምበኣር ህንጸት ሃገር ዘቀላጥፍ ጥራይ ዘይኮነ፣ ዝጸንሐ ዘይምዕሩይነት ኣብ ምስትኽኻል እውን ዓቢ ተራ ዝጻወት እዩ። ምዕሩይነት ድማ እቲ ቀንዲ መሰረት ማሕበራዊ ፍትሒ እዩ። ነዚ ዝተጠቕሰ ሃገራዊ ዕላማን ራእይን ክውን ንምግባር መንግስቲ ዘካይዶ ዘሎ ከቢድ ጻዕሪ ብምግንዛብ እምበኣር፣ ተገዳስነት ተምሃሮ፣ መምህራንን ወለድን እምብዛ ክዓዝዝ የድሊ። ምኽንያቱ መኽሰብ ትምህርቲ ድርብ እዩ። ብቐዳምነት ነቲ ዝተምሃረ ወልቀ ሰብ፣ ብኻልኣይ ደረጃ ድማ ንሃገርን ሕብረተሰብን። ስለዚ መንእሰያት ዘለዎም ርሒብ ዕድላትን ብሩህ መጻኢን ብምጥማት ፍልጠቶምን ክእለቶምን ንምምዕባል ክጽዕሩ፣ ወለዲ እውን ሃምን ቀልብን ደቆም ኣብ ትምህርቲ ከም ዝቐንዕ ንምግባር ካብኦም ዝሕተት ተራ ክጻወቱ የድሊ። ጻዕሪ መንግስትን ሕብረተሰብን ምስ ዝወሃድ ድማ ኣብ መወዳእታ ሃገራዊ ዕላማን ራእይን ሰሚሩ ሃገር ኣብቲ ኩሉ ዜጋ ዝምነዮ ደረጃ ስልጣነ እያ እትበጽሕ።